ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራውያን ዝርከብዎም ስደተኛታት ኣብ ሊብያ ዘሎ ኩነታቶም ዝምልከት ዝወፀ ሓበሬታ፣ ኣብ ባይቶ ጸጥታ ብኣንቶኒዮ ጉተረሽ ብዛዕባ ትግራይ ዝተዋህበ መግለጺ፣ ኣብ ልዕሊ ሰበስልጣን ኤርትራ እገዳ ክግበር ጻውዒት ምቕራቡን፣ ዶክተር ቴድሮስ ኣድሓኖም ታሪኻዊ ዝበሎ ርኽበት ክታበት ዓሶን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሊብያ ብሓይልታት መንግስቲ ተገፊፎም ዝተኣሰሩ ስደተኛታት ኣብ ኣዝዩ ኣሰካፊ ኩነታት ከም ዘለዉ ሰራሕተኛታት ረድኤት ገሊጾም። ትካል ዶብ ኣልቦ ሓካይም ዝተባህለ ናይ ግብረ ሰናይ ትካል ሰራሕተኛታቱ ብስደተኛታት ኣብ ዝተጨቃጨቁ ኣብያተ ማእሰርቲ ደቂ ተባዕትዮ ጠጠው ክብሉ ተገዲዶም ከም ዝረኣዩን ገሊኦም እውን ንመዓልታት እኽሊ ከም ዘይለኸፉን ከም ዝተዛረብዎን ሓቢሩ። ኣብ ርእሰ ከተማ ሊብያ ትሪፖሊ ኣብ ቀረባ መዓልታት ብውሕዱ ልዕሊ 5,000 ስደተኛታት ተኣሲሮም እዮም። ኣብ ካልእ መዳጎኒ ማእከላት እውን ሓያል ጎንፂ ዘስዓበ ናይ ምህዳም ፈተነ ከም ዝነበረ እቶም ሰራሕተኛታት ረድኤት ከም ዝረኣዩ ሓቢሮም ኣለዉ። እቶም ሕጂ ኣብ ትሕቲ ቀይዲ ኣትዮም ዘለዉ ስደተኛታት ማህረምትን ጾታዊ ዓመፅን ክበጽሖም እንከሎ ሓደ ስደተኛ ከም ዝሞተ እውን ተረጋጊጹ ኣሎ። ካብዞም ሕጂ ኣብ ትሕቲ ቀይዲ ሓይልታት ሊብያ ኣትዮም ዘለዉ ስደተኛታት ብዙሓት ኤርትራውያን ዝርከብዎም ኮይኖም፣ ሓደ ዓለም ለኻዊ ኮሚቴ መድሕን ዝበሃል ተጣባቂ ሰብኣዊ መሰላት ዝኾነ ትካል ከኣ ኣባላት ጸጥታ ሊብያ ነቶም 5,000 ዝበጽሑ ስደተኛታት ክፈትሑ ይጸውዑ። ብመሰረት እዚ ትካል ዘርጊሕዎ ዘሎ ሓበሬታ፣ እቶም ስደተኛታት ኣብ ልዕሊኦም ከቢድ ግህሰት ሰብኣዊ መሰላት ይፍጸም ከም ዘሎ፣ ሕጽረት መሰረታዊ ቀረባት ከም ዘለዎምን ናብቲ ከቢድ ግህሰት ሰብኣዊ መሰላት ዝፍጸመሉ መዳጎኒ ማእከላት ይውሰዱ ከም ዘለውን ሓቢሩ ኣሎ። ነቲ እዞም ስደተኛታት ዝኣትውዎ ዘለዉ መዳጎኒ ማእከላት ብኣካል ዝበጽሐ እዚ ትካል ግብረ ሰናይ ከኣ ሕጽረት ዝስተ ጽሩይ ማይ፣ መግቢ፣ ከምኡ ድማ ጽሬቶም ዝሕልውሉ መሰረታዊ ቀረባት ዋሕዲ ከም ዘሎ፣ ኣብዚ እዋን ከኣ እቶም ተታሒዞም ዘለዉ ስደተኛታት ምስ ብዙሖም ብላዕሊ ካብ ማይ ይኹን ጸሓይ ዝከላኸል ዝኾነ ሽፋን ኣብ ዘይብሉ መካበብያ ተዳጒኖም ከም ዘለዉ ገሊጹ። እቲ ካልእ ሓካይም ብዘይ ዶብ ዝበሃል ትካል ግብረ ሰናይ ድማ ብጀካቶም ንውልቆም ዝመጹ ስደተኛታት ኣብ ሊብያ ኣብ ከተማ ዝነብሩ ዝነበሩ ስድራ ቤታት ስደተኛታት ከይተረፈ ተዳጒኖም ከም ዘለዉ፣ ኣብ ገለ 200 ሰባት ጥራይ ክእቱ ዝግብኦም መዳጎኒ ከኣ ካብ 500 ንላዕሊ ዝበጽሓ ደቂ ኣንስትዮ ተጨቃጪቐን ተዳጒነን ከም ዝረኣየ እውን ገሊጹ ኣሎ። ነዚ ኣብ ልዕሊ ኤርትራውያን ስደተኛታት ዝርከብዎም ስደተኛታት ኣብ ሊብያ ዝወርድ ዘሎ ኣደራዕ ንምግታእ ውድብ ሕቡራት ሃገራትን ዝተፈላለየ ናይ ግብረ ሰናይ ትካላትን ናብ ሰበ ስልጣን ሊብያ ጻውዒት ናይ ምፍታሕ ኣቕሪቦም ዘለዉ ኮይኖም፣ ገለ ከም በዓል ናይጄርያ ዝኣመሰላ ሃገራት ምዕራብ ኣፍሪቃ ድማ ብዛዕባ ኣብ ሊብያ ዝጋፍዑ ዘለዉ ዜጋታትን ብመንገዲ ዝውክልዎን ኣምባሳደራትን ልኡኻትን ክሓታ ጀሚረን ኣለዋ። ነዚ ዝግበር ዘሎ ግፋ ኣመልኪቶም ከኣ ሰብ መዚ ሊብያ እቲ ማእሰርቲ ዘይሕጋዊ ስደትን ምዝውዋር ዕጸ ፋርስን ዕላማ ዝገበረ እዩ ብምባል ክማጎቱ እኳ እንተተረኣዩ፣ ውድብ ሕቡራት ሃገራት ግና ዝሓለፈ ሰሉስ ኣብ ዘውፅኦ መግለጺ ነቲ ኣብ ሊብያ ኣብ ልዕሊ ስደተኛታት ዝወርድ ዘሎ ማዕበላዊ ኣደራዕ ብዕሊ ኮኒንዎ ኣሎ። ኣብዚ ቀረባ መዓልታት ኣብ ኢጣልያዊት ከተማ ቦሎኛ ኣብ ዝተኻየደ ዞባዊ ምርጫ ስዒድ ነጋሽ ዝተባህለ ትውልዱ ኤርትራዊ ዝኾነ ውልቀ ሰብ ንፈለማ እዋን ናብ ባይቶ ምምሕዳር እታ ከተማ ዝተመረጸ ጸሊም ኮይኑ ኣሎ። ንሱ ብውልቁ ተወዳዲሩ እዩ ኣብ ዝተኻየደ ምርጫ ክዕወት ዝኸኣለ። ኣብ ፖለቲካ ዓዲ ጥልያን ንልዕሊ 15 ዓመታት ክሳተፍ ዝጸንሐ ስዒድ ኣብ ዝተፈላለዩ ማሕበራዊ ንጥፈታት ክዋሳእ ምጽንሑ እዩ ዝዛረብ። ንፈለማ እዋን ኣብ ባይቶ እታ ከተማ ዝተመረጸ ቀዳማይ ጸሊም ምዃኑ ድማ ምስ ቢቢሲ ኣብ ዝገበሮ ቃለ መሕተት ገሊጹ ኣሎ። ንነዊሕ ዓመታት ኣብ ማሕበራውን ፖለቲካውን ጉዳያት ናይታ ከተማ ንጡፍ ተገዳስነት የርኢ ምንባሩ እዩ ዝሕብር። ንሱ ሂቡ ኣብ ዘሎ መግለጺ ንኣስታት 15 ዓመታት ኣብ ፖለቲካ ክሳተፍ ጸኒሐ እዩ ዝብል። ኣብ ሓደ ንስደተኛታት ንምድጋፍ ብምምሕዳር እታ ከተማ ዝቖመ ትካል ይሰርሕ ምንባሩ ዝገልጽ ስዒድ፣ እዚ ማሕበራዊ መርበባት ክምስርትን ተፈላጥነት ከጥርን ከም ዝሓገዞ እውን ይዛረብ። ትማሊ ዕለት 6 ጥቅምቲ 2021 ኣማስዩ ሓደ ኮሚቴ ቱ ፕሮቴክት ጆርናሊስትስ ዝበሃል ንስለ ጋዜጠኛታት ዝጣበቕ ዘይመንግስታዊ ናጻ ትካል ምስ ካልኦት 15 ትካላት ሰብኣዊ መሰላት ጋዜጠኛታትን ክኢላታት ሰብኣዊ መሰላትን ሓቢሩ ንመንግስቲ ካናዳ ኣብ ልዕሊ ገለ ሰበ ስልጣን ኤርትራ ዕላማ ዝገበረ እገዳ ክገብር ብዕሊ ጸዊዖም። ንሶም ኣብቲ ናብ መንግስቲ ካናዳ ኣቕሪቦሞ ዘለዉ ጻውዒት ኣብ ኤርትራ ንልዕሊ 20 ዓመት ዝተኣስሩ ጋዜጠኛታት ኣለዉ ድሕሪ ምባል ንሽወደናዊ ኤርትራዊ ዳዊት ኢሳቅ ብምጥቃስ መንግስቲ ካናዳ ንላዕለዎት ሰብ መዚ ኤርትራ ዕላማ ዝገበረ እገዳ ክገብር እዮም ሕቶ ኣቕሪቦም ዘለዉ። ኣብዚ ኮሚቴ ቱ ፕሮቴክት ጆርናሊስት ዝበሃል ትካል ሓላፊት ናይ ኣፍሪቃ ጨንፈር ዝኾነት ኣንጀላ ኩዊንታል ኣብ ዝሃበቶ መግለጺ ድሕሪ 20 ዓመታት ምእሳር ዳዊት ኢሳቅን ካልኦት ጋዜጠኛታትን ኤርትራ ንጋዜጠኛታት ዘይትምችእ ሃገር ኮይና ኣላ ድሕሪ ምባል ዳዊት ኢሳቅን ካልኦት ጋዜጠኛታትን ክፍትሑ ኣብ ልዕሊ ጋዜጠኛታት ዝግበር በደላት ድማ መፈጸምታ ክግበረሉ ኣለዎ እያ ኢላ ዘላ። ካናዳ ኣብ 2017 ዘጽደቐቶ ልክዕ ከምቲ ናይ ኣሜሪካን ሕብረት ኤውሮጳን ሕጊ ማግኒትስኪ ዝመሳሰል ፍትሒ ንግዳያት ብልሽዋት ሰበ ስልጣን ካልኦት ሃገራት ዝብል ሕጊ ዘለዋ ኮይኑ፣ እቲ ሕጊ ከኣ መንግስቲ ካናዳ ኣብ ልዕሊ ዝተወሰኑ ሰበ ስልጣን ናይ ወጻኢ ሃገራት እገዳ ከውርድ ዝሕግዝ ሕጊ እዩ። እዞም ሕጂ ብዛዕባ ሰበ ስልጣን ኤርትራ ናብ ካናዳ ሕቶ ኣቕሪቦም ዘለዉ ትካላት ከኣ እዚ ሕጊ ኣብ ግብሪ ክውዕል እዮም ጸዊዖም ዘለዉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ኣብ ትግራይ ብሰንኪ ጥሜት ዘጋጥም ዘሎ ሞት ኣብ ዘስግእ ደረጃ ከም ዝበጽሐ ንባይቶ ጸጥታ ውድብ ሕቡራት ሃገራት ገሊጹ። እቲ ዋና ጸሓፊ ትማሊ ንጉዳይ ኢትዮጵያ ኣመልኪቱ ኣኼባ ንዘካየደ ባይቶ ጸጥታ ኣብ ዝሃቦ መብርሂ፣ ኣብ ትግራይ ብሰንኪ ጥሜት ዘጋጥም ዘሎ ሞት ብዝምልከት ዝወጹ ዘለዉ ዘሰንብዱ መረዳእታታት ይውስኹ ምህላዎም ኣመልኪቱ። መድሕን ህይወት ዝኾኑ ሰብኣዊ ሓገዛት ናብቲ ክልል ከይበጽሑ ይሰናኸሉ ምህላዎም ድማ ነቲ ባይቶ ኣረዲኡ። ኣብ ክልላት ትግራይ፣ ዓፋርን ኣምሓራን ኣስታት 7 ሚልዮን ሰባት ተጸበይቲ ረድኤትን ካልእ ሰብኣዊ ሓገዛትን ከም ዝኾኑ ብምሕባር፣ ልዕሊ 5.2 ሚልዮን ሰባት ተጸበይቲ ህጹጽ ረድኤት ክኾኑ እንከለዉ፣ ኣስታት 400,000 ድማ ዓጸቦ ኣብ ዝመስል ሓደጋ ወዲቖም ይርከቡ። ኣንቶኒዮ ጉቴረሽ ወሲኹ፣ ሰብኣዊ ረድኤት በቲ ዝድለ መጠን ክበጽሕ ኣይከኣለን ድማ ኢሉ ኣሎ። እታ እንኮ ናብ ትግራይ ረድኤት ዝቐረባ መካይን ዝሓልፋላ መንገዲ ዓፋር እውን ብሰበ ስልጣን ኢትዮጵያ መፈተሺ ንቑጣታት ተገይርላ ምህላዉ ድሕሪ ምግላጹ፣ ትካላት ረድኤት ጥረ ገንዘብ ሒዘን ክኣትዋ ስለ ዘይተፈቕደለን ንሰራሕተኛታተን መሃያ ክኸፍላ ኣይከኣላን ዝበላ እቲ ዋና ጸሓፊ፣ ከም ኤሌክትሪክ፣ ቴሌኮም፣ ትካላት ሕክምናን ዝበሉ ኣገልግሎታት ክሳብ ሎሚ ተቋሪጾም ምህላዎም ኣዘኻኺሩ። ኣንቶኒዮ ጉቴረዝ፣ መንግስቲ ኢትዮጵያ ዘይተገደበ ምንቅስቓስ ኣዝዮም ኣገደስቲ ዝኾኑ መሰረታዊ ቀረባት ረድኤት ከፍቅድ ኣብቲ ትማሊ ዝተኻየደ ኣኼባ ደጋጊሙ ጸዊዑ ኣሎ። ኢትዮጵያ ኣብ ዝሓለፈ ሰሙን ንሸውዓተ ሓለፍትን ተወከልትን ትካላት ረድኤት ውድብ ሕቡራት ሃገራት ምስጓጓ ከኣ ዘረብሽን ኣጋጢሙ ዘይፈልጥን፣ ኢትዮጵያ ድማ ክትሰጎም ሕጋዊ መሰል የብላን ኢሉ ክገልጾ እንከሎ፣ ኩሎም ወገናት ኲናት ደው ኣቢሎም ናብ ሰላማዊ ዝርርብ ክመጹ እንኮ ኣማራጺ ሰላም ከም ዝኾነ ደጋጊሙ ኣተሓሳሲቡ ይርከብ። ኣብ ዝበዝሐ ክፋል ኣፍሪቃ ዝርከቡ ህጻናት ካብቲ ቀታሊ ዝኾነ ሕማም ዓሶ ንምድሓን ዝዓለመ ክታበት ኣብ ቃልሲ እቲ ሕማም ታሪኻዊ ብዝተባህለ ኩነታት ምሃብ ክጅምር እዩ። ሕማም ዓሶ ኣብ ታሪኽ ደቂ ሰባት ንነዊሕ ዓመታት ካብ መንጎ ዝጸንሑ መቕዘፍትታት ሓደ ኮይኑ፣ ምኽንያት ሞት ብዙሓት ህጻናትን ዕሸላትን ከም ዝኾነ ይፍለጥ። ኣብዚ እዋን ከኣ ዳርጋ ንሓደ ክፍለ ዘመን ዝኣክል ፈተነ ድሕሪ ምክያድ ክታበት ክርከብ ምኽኣሉ ሓደ ካብ ኣብ ታሪኽ ሕክምና ዝተመዝገቡ ዓወታት ኮይኑ ኣሎ። RTS ዝብል መጸውዒ ዝተዋህቦ ክታበት ቅድሚ 6 ዓመታት ነይሩ ውጽኢታውነቱ ዝተረጋገጸ እዩ። ብድሕሪ እዚ ድማ ኣብ ጋና፣ ኬንያን ማላውን ክካየድ ዝጸንሐ ፈተነ ውጽኢታውነቱ ስለ ዘረጋገጸ፣ ኣብተን ብዝለዓለ ማእከላይን ደረጃ ዝግለጽ ዝርግሐ ሕማም ዓሶ ዝረኣየለን ሃገራት ኣፍሪቃን ካልኦትን ምሃብ ክጅመር ተወሲኑ ኣሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ነቲ ክታበት ኣመልኪቱ ኣብ ዘመሓላለፎ መልእኽቲ፣ ታሪኻዊ ኢሉ ክገልጾ እንከሎ፣ እቲ ንነዊሕ እዋን ትጽቢት ክግበረሉ ዝጸንሐ ክታበት ዓሶ ንሳይንስ፣ ንጥዕና ህጻናትን ቁጽጽር ዓሶን ዓቢ ውጽኢት እዩ። በብዓመቱ ህይወት ብዓሰርተታት ኣሽሓት ዝቑጸሩ ህጻናት ክድሕን ይኽእል እዩ ብምባል፣ ዶክተር ቴድሮስ ኣድሓኖም በቲ ሕጂ ተረኺቡ ዘሎ ክታበት ሕማም ዓሶ ዘለዎ ሓጎስ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።